መዓት ኣምሒሩለይ። እንተደቀስኩ መዓት ይወግሓለይ። ንኤሪትርያዩ ዝሓስብ ኣእምሮይ ዓደይ ሸዊት ለምለም። ስራሕ ንዝደሊ ሰስርሑ ሃብዮ። ስራሕ ንዝደሊ ሰስርሑ ሃብዮ። ፍትሒ ንዝደሊ ኣይተጸብዮ። ዓደይ ካብ ወለድኪ ንመን ክትብዮ? ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ነብሳ ዶ ትጥለም? ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ። ኦኬ፣ ሕጂ ንዶክተር በያን ነጋሽ ነዛ ናይ ገርዚ ሰለስተ ኣብ 5 ደቃይቕ ኣቐርጥው ኣቢሉ፣ ኖት ክሕዝ ጸኒሑ፣ በየን ጸኒሑ ይረኣኽዎን ኣነ፣ ግን ኣቐርጥው ኣቢሉ ከቕርበልና እዩ። 5 ደቂቕ ንሓውና ዶክተር በያን ነጋሽ ክንህቦ ኢና፣ ከምቲ ትማሊ ዝገብሮ ዝነበረ ማለት እዩ። ዶክተር በያን፣ ተዳሊኻ ኣለኻ ዲኻ? ኦኬ። እወ። መድረኽ ናባኻ። ጽቡቕ ዮናታን፣ ብዙሕ ጸቕጥታት ትገብር ኣለኻ። እዚኣቶም ሰለስተ በብግዜኦም ወዲኦም፣ ሕጂ ኣነ ፌል ክገብረካ እየ መስለኒ። ደሓን፣ ደሓን፣ ክንረኣያ ኢና፣ ቀጽል ጥራይ። All right, this is good. ኣምባሳደር ዓንደብርሃን, it's good to see you. Been a long time. እቶም ካልኦት እውን ዘይንፈልጠኩም፣ ኣማሃ፣ ዘከርያስ፣ ከምኡውን ኣብዚኣ ከማል ምሳና ዘሎ፣ ሰላም እብለኩም። ትማሊ እቲ ዝነበረ ናይ ታሪኽ ናይ ኤርትራ ብዝተፈላለየ መንገዲ ኣብ ትሕቲ እቲ እማውነት ትብል ኮንሰፕት ኣተሓሒዞም ሓያል ዝኾነ ኣርጊመንት ኣቕሪቦም ነይሮም። ነቲ ኤርትራውነት መንነት ሲ ዝመጽእ ነበረ ጸፍዕታት ካብ ወጻኢ ብደገ ማለት እዩ። ኣንፎርቹነትሊ ከዓ ኤርትራውያን መንገዶም ስሒቶም ናብኡ ዝሰገሩ እውን ኤርትራዊ መንነት ዝበሃል የለን ኢሎም ዝብልዎ ነበሩ። ነቲ ጸፍዕታት እቲ ሕጂ ኣመቻዊ ሜዳ ተረኺቡ ስለ ዘሎ፣ ምኽንያቱ እቲ ዝነበረ፣ እዚ ኢሳያስ ዝበሎ ማለት ቅድሚ ዓሚ ተኣሽሙ ኢሉ ነይሩ፣ ምክተት ኢሉ ነይሩ። ዓሚ ከዓ፣ ኣሚን፣ ሎም ዓመት ድማ ብሓደ ኢድኩም ፒሮን ደብተርን በቲ ሓንቲ ኢድኩም ተኣሽሙ ኢሉ፣ ኣፅዋር ኢሉ ኣሎ። ሕጂ ንዑ ተቐይሩ ኩሉ ከምዚ ትብልዎ ዘለኹም ናይ ሎም መዓልቲ ክኸውን እዩ እቲ ተስፋና። ኣብቲ ቁጠባ ክትምዕብል እታ ሃገር፣ ኣብቲ ዘድሊ ሜዳታት ክንፀፈሉ ኣብ ሕጊ ዝተመርኮሰ መፂኻ ቅርፅታትና፣ ትሕቲ ቅርፅታትና፣ ኣፍሪና ዲና፣ ዓሳ ክንድዚ ክነፍሪ ግባኣና ነይሩ ይፈረየን። እዚታት ሕጂ ክቕየር ኣለዎ፣ ክተሓሕዞ ነይርዎ ይብል ኣነ። ብውሕድ ብውሕድ ሲ እቲ ፀፍዕታት ብደገ ዝመፅእ ነበረ ኣሰናኺሉና እዩ። ነዚ ኣምባሳደር ዓንደብርሃን ዝብሎ ዝነበረ ዝተጀመረ ኣብ ገድሊ ግዜ ተጀሚሩስ ኣብ ግዜ ነፃነት እውን ክካየድ ክቕፅል ኢሉ ዝተገብረ ዝተነፅፈ ሓሳባት ኩሉ ኣብ ሸልፍ ተቐሚጡ ማለት እዩ። ብምኽንያታት ናይቲ ናይ ደገ ጂኦፖለቲክስ በሎ፣ እቲ ውሽጣዊ በሎ፣ ስለዚ ናብኡታት ከይከድካ ሕጂ ክንሰግር እንተኮይና ኣብዛ ግዜ እዚኣ እዚ ከም በዓል ኣምባሳደር ዓንደብርሃን ይኹኑ እቶም ካልኦት ክኢላታት ዘለዉ ኣብ ደገ ዘለዉ ሲ ከመይ ጌርካ ትኸፍተሎም መንገዲ እሞ ነቲ ትኸፍተሎም መንገዲ ከዓኒ ውሕስነት ክህልዎ ከይዱ ብሰላም ክነብር ዝኽእል ሰብ፣ እዛ ቤሲክ ነገራት ትብላ ነበርካ ማለት እዩ ከማል። ከምኡ እውን ዘከርያስ ዝጠቐስካዮ እውን እቲ ኣብ ውሽጥና ዘሎ መሰረታዊ ትማሊ እውን ጠቒሰያ ነይረ። እቲ እስላማይ ኣካል ብደገ ዘሎ እዩ መብዛሕትኡ ግዜ፣ እቲ ክስታናይ ኣካል ብደገ ዘሎ፣ እታ ሃይማኖቱ ትዕዝዞ እሞ ኣብታ ካብ ክርስትና ንእስልምና ዝመፀትላ ግዜ እቲ ክስታናይ ክርሕቕ ፍትን ካብ እስላማይ፣ እስላማይ ከዓ ብኣንፃሩ ከምኣ። ንምንታይ? ኣብኡ እንዲኻ ተወሊድካ፣ ኣብኡ እንዲኻ ነርካ። እቲ ቋንቋታት ከምዚ ሕጂ ዝብሎ ዝፀንሐ ዘከርያስ ተተራኢሱ እዩ ዘሎ ደኣ እምበር it's not ካብ ደገ መፂ ዝተተኽለ ነገር ኣይኮነን። ስለዚ ኣብ እስልምና ኣሚኑ ዋላ እቲ የመናዊ እንተኾነ ከማን ክመፅእ ከሎ ካብቲ ደቂ ሃገር ናይቲ ኤርትራ ዝምርዖ ዝነበረ፣ ተዋሲቡ ዝነብር ዝነበረ ብሰላም ማለት እዩ። ናይ ባፅዕ state of Red Sea እውን መንሽን ገይረ ነይረ። ሕጂ ኣብኡ እውን እቲ ናይባት ዝነበሩ ኩሎም ክትሪኦም ከለካ ኣበይ ኣለዉ ሕጂ እዚኣቶም? ኣበይ ኣሎ እቲ ኤርትራዊ እዚ ኩሉ ናይ 30 ዓመት ተቃሊሱ ኣብ ደገ ክቕመጥ ተገዲዱ ዘሎ ሲ? ሕጂ እዛ እዋን እዚኣ ነዚ ስርዓት እዚ ፀቕጢ ክግበረሉ ኣለዎ። እዚ ስርዓት እዚ ካብ ስሩ ክምሖ ኣለዎ ዝብል ቃል ክተርፍ ኣለዎ። ብዘለፋ ብፀርፊ ንፍቶ ንፅላእ እታ ሃገር ዓቂቡልና ኣሎ። እቲ ጉድኣቱ እውን ክንድኡ ዝኣክል ኣሎ ተዘይበዚሑ እውን። ግን ከመይ ጌርና ንዕኡ ንገጥሞ እዩ። ነዚ ክንገጥሞ ተኮይንና ከዓ እዚኣ ሎሚ ትግበር ዘላ እታ ትማሊ ተገብረት እዚ ዝሓለፈ ግዜ ትገብሮ ነበርካ ዓንደ ብርሃን ይኹን እቶም ካልኦት ዝገብርዎ ነበሩ ይኹን ስኒት ይኹን ካልኦት ነዚ ንምዕዛዝ ክንሰርሓሉ ኣለና ማለት እዩ። ነዚኣ ኢና ሕጂ ረኺብናያ ኣለና። እዚኣ ክንጥቀመላ ክንክእል ኣለና። እቲ ናይ ውሽጢ ዘሎ፣ ኣብ ውሽጢ ዘሎ ኤርትራዊ፣ ኣብ ደገ ዘሎ ኤርትራዊ ብሓሳብ ክቃደው እንድሕር ኮይኑ፣ እዚ ንወዲ ከምዚ ንሕና እቲ ፍልልያትና ክነፅብቦ ኣለና። ወላ እዚኦም ትግራይ ትዕወት ዝብሉ ነበሩ፣ ሕጂ ኣራዊት እዩ ሰራዊት ኤርትራ ዝብልዎ ነበሩ። ተመሊሶም ሕጂ በቲ ዝነበረ ኩነታት ሰሚዓ ነይረ። ዘከርያስ፣ by the way፣ እታ ኢንተርቪው ዝገበርካ was an excellent argument present ዝገብሮ ነበርካ። And that is the kind of argument ከም ፀወታ ኣይትረኣዮ። ነታ እሽሚ ከሆነ መን እዩ ዝብል ነበረ፣ ቬኬሽን ኣይኮኑን ከይዶም ነይሮም እዚኦም፣ ተዋጊኦም እዮም መፂኦም፣ ተሃስዮም ዝመፁ፣ ህይወቶም ዝሰኣኑ ኤርትራውያን ብክልቲኡ ወገን። ሕጂ ነዚ ንክጠፍእ ተኮይኑ ኣንሕና ሓድሽ ዓቢ ሓሳብ ከነምፅእ ክንክእል ኣለና። ወዲ 1 ዓመት ሎሚ ተወሊዱ ድሕሪ 20 ዓመት እንታይ ዓይነት ኤርትራዊ ዜጋ እዩ ክኸውን? ምስ ጎረባብቱ ብሰላም ዝነብር፣ ብመንነቱ ኮሪዑ፣ ምስቲ ካልእ መንነት ኮኤግዚስተንስ ዝኣምን፣ ብቋንቋታት ምስተን ካልኦት ዘራኽብ፣ ኣብቲ ካሪኩለም ኢንስትራክሽን ኣእቲኻ ብትምህርቲ ጥራይ እዩ ከልግስ ዝኽእል። ትግራይ ኣብ ክንዲ ካሊፎርኒያ ናይ ኢትዮጵያ ትኸውን ንውግእ መሪፃ፣ ብውግእ ገይረ ክፈትሖ ኢላ ኣትያቶ ነዚ ነገር። ጌጋ መሪሕነት ነይርዎም ኢልካስ ክትኣምን ክትክእል ኣለካ። ናይ ኤርትራ ልእላውነት ከዓ ተቐቢልካ ክትመፅእ ኣለካ። እንድሕር ደኣ ኣብቲ ትግራይ ሰጊርካ ነርካ ኣብዚ ውግእ እዚ፣ እዚ ውግእ እዚ ኣነፂሩልና ኣሎ። እቶም በቲ ኤርትራ ንኣምን ኣሚንና መፂና ኣለና፣ ስቕ ኢልኩም ስቕ ኢልኩም ኢሎም ዝነበሩ፣ ምክንያቱ ኣፍሪሑና ኣስጊኡና ነይሩ እቲ ኩነታት። ሕጂ ግን እኒሀለ ብንፁር ዓዲ መፅያ ኣላ። Relatively speaking ሰላም ክኸውን ዝኽእለሉ መገዲ ተፈጢሩ ኣሎ። ስለዚ ንዕኡ ንጠቐመሉ። ንሕና እውን እቲ ዘለና ባክግራውንድ ታሽሙ ክእለታት ብሓደ ኣምፂኻ፣ እዚ ተደጋጋሚ ስራሓት ኣትሪፍካ ኣብ ፖለቲካ ኹን ኣብ ሲቪክ ኦርጋናይዜሽንስ ይኹን ኣብቲ ሂማኒታሪያን ኢሹስ ዘሎ ኹን ኩሉ ኣፅቢብካ ብሓደ ከመይ ጌርካ ተጠሪፍካ ኣለና ምስቲ ውሽጢ ዘሎ ህዝቢ ክንሰርሕ ንኽእል። ኣብዚ ዝተነፀፈልና ግዜ ከዓ ሴኪሪቲ ናይቲ ሃገር ነቲ ሰብ ውሕስነት ተሂብካዮ፣ ኤርትራዊ ሙሉእ ህይወቱ ድሉው እዩ ነይሩ፣ ተዳልዩ እዩ፣ ይቃለስ እዩ ዘሎ፣ ክሳብ ሕጂ እውን ኣሎ፣ ኣለኹ ይብል ኣሎ። ስለዚ እቲ ስርዓት ክርድኦ ኣለዎ፣ እቲ ህዝቢ ኤርትራ ውሽጢ ዘሎ እውን ፀቕጥታት ክገብር ክጅምር ኣለዎ። ይኣክል ስቕ ኢልካ ደኒንካ ተኣዚዝካ ንውግእ ምእታው። ክንደይ ጀነሬሽን ክፀንት እዩ? ኢሳያስ ደቁን ደቂ ደቁን ኣብ ሃገሩ እዮም ዘለዉ። እቲኦም ተራ ህዝቢ ኤርትራውያን ግን መሳኪን ተዘሊፎም ይነብሩ ኣለዉ። ሓዉ ዘይርኢ፣ ሓወቡኡ ዘይርኢ፣ ሓትንኡ ዘይርኢ፣ forget about ኣባሓጎ ወላ ታሽሙ ዓባይካ ክትርኢ እያ። ስለዚ ናብዚኣ ንክንከይድ እንድሕር ኮይና ሕጂ እያ። ኣብዚኣ ስለ ዘለኻ ምሳና ዓብዪ ኣምባሳደር ዓንደ ብርሃን፣ እዛ መሪሕነት ሸኸም ናባኻ እያ ክትወርድ። ከምዚ ከማኻ ዘለዉ ካልኦት እንዳምፃኻ እቲ ዝነበረ ዝሓለፈ ፍልልያትካ እንዳወገድካ እንዳጉደልካ ምርሑና፣ ንሕና ክንክተለኩም ኢና። የቐንየለይ። ሪኢኻ ዶክተር በያን ኣይኮለፍኩኻን፣ ምክንያቱ ብጣዕሚ ጥዑም ስለ ዝነበረ ማለት እዩ። ስቁልካ ስምዓዮ ዝመፃካ ማለት እዩ። የቐንየልና። የቐንየልና። ሕጂ ናብቲ ናይ ሕቶን ርእይቶን መድረኽ ኢና ክንከይድ። ምእንቲ ከይተሓወስ መጀመርታ ሕቶ ዘለዎ ሕቶ ይሓትት ማለት እዩ። እዞም ኣብዚ ብማንዛ ብዙም ትራኸቡ ዘለኹም ወይ ድማ ትሳተፉ ዘለኹም ኢድኩም ኣብዚ ሓፍ ኣብሉ። ኣብ ክልቲኡ ዘለኹም እውን ኣብኡ ከለኹም እውን ምእንቲ ነቲ ተኣሽሙ ክጠቕመና ኣብዚ ኢድኩም ኣልዕሉ ማለት እዩ። ኣብኡ ከለኹም ብኣካል ትሳተፉ ዘለኹም ማለት እዩ። ቅድም ሕቶ ብድሕሪኡ ናብ ርእይቶ ክንከይድ ኢና። ሕቶን ርእይቶን ብሓደ ኣሽሙ ክገብር ዝደሊ ከዓ ፍልይ ኣቢሉ ከዓ የቕርቦ ነቲ ምስትእንጋዱ ጥዕም ማለት እዩ። ያ ከውሰር። Yeah, one second. ኣብዚ ኡስታዝ፣ okay፣ ኡስታዝ ደርዕ ኣብዚ ኣሎ፣ ሕቶ ኣለዎ ንዶክተር ዓንደ ብርሃን። ስለዚ ትዛረብ ትኽእል? ካውሰር፣ ካውሰር፣ ሄሎ። ያ። ስማዕ ኣለኻ፣ ስማዕ ኣለኻ። ኣነ ኮላይ ሕቶ ኣለኒ እንድዩ። I don't know፣ እዚ ናይ ሬዝ ምግባር፣ እዚ ናይ ብዩዙም እየ ዝከታተል ዘለኹ፣ ግን ሕቶ ኣለኒ ኣነ ከማን ደስታ መስርዕ። ኣራይ፣ ኩሉ ንዮናታን ክነብሎ ኢና፣ ኣብዚ ስለ ዘሎ እየ። ኡስታዝ ደርዕ፣ ኡስታዝ ደርዕ፣ go ahead. Thank you. ኦኬ፣ ስማዕ ኣሎ? Right. Ambassador Anda Burhan, nice to see you. Long time. መጨረሻ ግዜ ተራእናሉ መስለኒ 2001 ነይሩ ኒውዮርክ። I can't believe 22 ዓመት ኮይኑ። እቲ ኣቀራርባ ብጣዕሚ መሳጢ ኣቀራርባ ነይሩ፣ ጽቡቕ ኮንተንት። Thank you for that. ሕቶ ናተይ ኣብቲ ሃገራዊ ቻርተር ኤርትራ ሲ ከም ኣብስትራክት እንድሕር ርኢኻዮ ብጣዕሚ ምዕሩግ እዩ ነይሩ። እንተኾነ እቲ ወሳኒ ዝኾነ ኢንግሪድየንት ካብ መፈለምቱ ዘንጊዑ ነይሩ። እሱ ኸዓ ዳይቨርሲቲ፣ ሪኮንሲሊየሽን፣ ኮንሰንሰስ ቢልዲንግ። ካብ መጀመርያ ህዝባዊ ግንባር ትማሊ ከም ዝብሎ ዝነበርኩ ሃገር ኣብ ምህናፅ ጥዑይ መሪሕነት ወሳኒ ምዃኑ ገሊፀ ነይረ ትማሊ፣ which means ካብ መጀመርያ ንዓቕምና ኣወሃሂድና ብግቡእ ዓቕምና ኣወሃሂድና ውሽጣዊ ሓድነትና ኣትሪርና እቲ ሃገር ብግቡእ ክንሃንፆ ኮንሰንሰስ ክንፈጥራ ዘይምኽኣልና እያ። እቲ ሃገራዊ ቻርተር ትሕዝቱ ዋላ ኣፀቢቑ ይፀብቕ፣ ኣብ ኮንሰንሰስ ነቲ ናይ ሕብረተሰብና ዳይቨርሲቲ ስለ ዘየማልአ ክገሃስ ከሎ ብኡ መልክዕ ድማ ምክልኻል ኣይተገብረሉን። እዚ ማለት ውሕስነት እቲ መስርሕ ህንፀት ፖለቲካዊ፣ ቁጠባዊ፣ ምምሕዳራዊ መረጋገፀ ነይሩ። ህዝባዊ ግንባር ከም ዓቢ ተራ ዝተፃወተ ኣብ ቃልሲ ኣብቲ ክፍጠር ዝኽእል ዝነበረ ሃገራዊ መንግስቲ ወሳኒ ተራ ክነብሮ ንቡር ነይሩ። ነቲ መስርሕ ምጸለዎ ነይሩ። ግን ከዓ ቅቡልን ኣባይድን እቲ ቻርተር ቅቡልን ወሳንን ወይ ኣባይድ ምኾነ ነይሩ ማለት። እንተኾነ ንሱ ኣይተገብረን። ቅዋም 97 ድማ በዚ መስርሕ እንተዝሓልፍ ነይሩ ወይ ሃገራዊ ሪኮንሲሊየሽን ተገይሩ ኩሉ ኣካላት ናይቲ ሕብረተሰብ ኣብ ቃልሲ ዝሳተፍ ዝነበረ ተሳቲፍዎ ነይሩ እንተዝነብር ዋንነት ህዝቢ ምሃለዎ ነይሩ። 97 ድማ እዚ ብቐሊሉ ክውንዘፍ ከዓ ኣይምተኻእለን ነይሩ። ኢሳያስ ነቲ ቅዋም መይቱ እዩ ክበሃል ከሎ ህዝቢ ምተለዓለሉ ነይሩ። ምክንያቱ እቲ መስርሕ ናይ ሓባር ኮንሰንሰስ ዘለዎ እቲ ፖለቲካዊ ምዕባለ ብከምኡ ተሃኒፁ ተዝነብር ነይሩ፣ እቲ ቅዋም ክስንዶ ከሎ ዝከላኸለሉ ኣይምተሰኣነን ነይሩ። ኣብዚ ቅዋም እዚ ሕጂ ተመሊስካ ንምስራሕ ኣፀጋሚ ኮይኑ እዩ ዝስምዓካን ኣምባሳደር? ካልኣይ ኣብ ዘረባኻ እንታይ ኢልካ ነርካ? I hope I'm not misquoting you. ቅዋማዊ ወይ ፖለቲካዊ ባዶነት ንኸይፍጠር ብቐጥታ ኣብ ቅዋማዊ መንግስቲ ምእታው ዝበልካ ኮይኑ ተሰሚዕኒ። እዚ ኩሉ ሓላፍ ዘላፍን ዘይምትእምማምን ብዙሕ ካብ ንቡር ፖለቲካዊ ምሕደራ ንነዊሕ ግዜ ርሒቓ ዘላ ሃገርሲ ዋላ እቲ ናይ 97 ዘይተፈተነ ወይ ዘይተተግበረ ኮንሰንሰስ ዘይከሰበ ብዘይ ትራንዚሽን ቅዋም ማለት እዩ፣ ብዘይ ትራንዚሽን ናብ ቀጥታዊ መንግስቲ ምስረታ እንተተኣትዩ እቲ ናይ 91 ተመክሮ ምድጋም ኣይከውንን ዶ? ትራንዚሽናል ግዜ ክህሉን ስርዓት ምሕደራን ቅዋምን ምትዕራይ ክህሉ ይግባእ ዝብል ርእይቶ እንታይ ሓሳብ ኣለካ ናብኡ? የቐኒየልና። የቐኒየልና ዘራይ ደባስ። ሚስተር ኣምባሳደር፣ ቅድም ንዓኻ ዶ ዕድል ክህበካ? ምክንያቱ ገለ ክልተ ሰለስተ ዝኾነ ሕቶታት እየን፣ ገሊኡ ትርኢቶ ባዕልኻ ትፈልዮ ኢኻ። ንዓኻ ቅድም ዕድል ክህበካ ካልኣይቲ ሕቶ ቅድሚ ምውሳድና ማለት እዩ። ከምኡ ይሓይሽ መስለኒ። ናባኻ ሚስተር ኣምባሳደር። He's muted. Yeah, yeah. He is muted, yeah. Yeah. Nice to see you as well. ነዊሕ ኮይኑ ሓቅኻ። እዚ ዘልዓልካዮ ሕቶታት ብጣዕሚ ኣገዳሲ እዩ። ሃገራዊ ቻርተር ኣብ 93 እዩ ዳርጋ ተዳልዩ። እቲ ማክሮ ቁጠባዊ ፖሊሲ እውን ኣብ 93 ተዳልዩ። እቲ ሃገራዊ ቻርተር ኣብቲ ናቕፋ ኣብ 94 ዝተኻየደ ሳልሳይ ጉባኤ ህዝባዊ ግንባር ኣብኡ ጸዲቑ። እቲ ማክሮ ቁጠባዊ ፖሊሲ ከዓኒ ዳርጋ ነዊሕ ተሰሪሕሉ ብወግዒ ኣብ 94 ተኣዊጁ። ሕጂ እቲ ሃገራዊ ቻርተር ጽቡቅ ጌርካ ክትሪኦ ከለኻ ናይ ብሓቂ ዝወፀ የብሉን። ኣብቲ እዋን እቲ ዝነበረ ራእይ ንሃገረ ኤርትራ ከመይ ጌርካ ኢኻ ሃገራዊ ፖለቲካ ትሃንፅ? መጀመርያ ንልምድታትን ክብርታትን ህዝቢ ኤርትራ ዘማእከለ ግን ምስ ዘመናዊ ኣምራት ናይ መንግስትን ምሕደራን ዝተዛመደ ኣቀራርባ እዩ ነይርዎ። እቲ ቅዋም ናይ 97 ዋንነት ህዝቢ መሃልዎ ነይሩ ኢልካ ናይ ብሓቂ ኣቃውማ ናይቲ ኮሚሽን እንድሕር ርኢኻዮ ንኤርትራ ብኩሉ ብዙሕነታ ዝውክል ኣቃውማ ኢለ እየ ዝኣምን። ምክንያቱ ከምኡ ስለ ዝኾነ ምናልባት ሓጎፅጎፅ ናይ ብረታዊ ቃልሲ ነይሩ ክኣቱ ኣይደልን፣ ግን መብዛሕትኦም እቶም ኣብኡ ዝነበሩ ዋላ ኣብቲ ፈፃሚ ሽማግለ ናይ ተጋድሎ ሓርነት ኣባላት ኣርካናት ናይ ተጋድሎ ሓርነት ዝነበሩ እዮም። ካብ ኩሉ ክፋላት ናይ ሕብረተሰብ ኤርትራ እንተላይ ካብ ደገ ዝነበሩ እውን ዝሓወሰ እዩ። ስለዚ ብዛዕባ ኣቃውምኡ ብዙሕ ፀገም ኣይነበሮን። ናይ ብሓቂ እቲ ብድሕሪኡ ዝመፀ ሽግራት እዩ እቲ ፀገማት ፈጢርዎ። እቲ ኣብዚ ክብሎ ዘድሊ እንታይ እዩ? ለውጢ ዝመፀሉ እዋን እቲ ለውጢ ከዓ ንሕና ስለ ዘይንውንኖ ከምቲ ዓንተወይ በያን ዝብሎ ዝነበረ እንድሕር ደኣ ክኢልና ክንድግፍ፣ ክንምልእ፣ ከነማእዝን፣ ክንጸሉ ኣብ ደገ ኮይንና ለውጢ ክነምፅእ ኣይንኽእልን ኢና። ግን ምስቲ ውሽጢ ዘሎ ናይ ተቃውሞ ሓይልታት እንድሕር ደኣ ፅቡቅ ምትእስሳር ጌርና ነቲ መስርሕ ኣብ ምፅላው ተራ ክህልወና ክእል እዩ ዝብል እምነት እዩ ዘለኒ። ስለዚ እቲ ቅዋም ናይ 97 መሰጋገሪ ቅዋም ክኸውን ይኽእል እዩ ዝብል እምነት ኣለኒ ከም ዘለዎ። ምክንያቱ ብዓይኒ ዋንነት ብዓይኒ ውክልና፣ ብዓይኒ ልዑላውነት፣ ብዓይኒ ግቡእነት ክሳብ ሕጂ እቲ ነዚአን ረቋሒታት ዘማልእ ሰነድ እሱ ጥራይ እዩ ኣብ ኤርትራ ዘሎ። እንድሕር ደኣ ለውጢ ከነምፅእ ኮይንና፣ ከምቲ ኡስታዝ ዑመር ዝብሎ ዝነበረ እውን፣ ዋላ በያን እውን ዝበሎ፣ ነቲ ስርዓት ካብ ስሩ ቦንቂስካ ምእላይ ዘይኮነስ፣ ከመይ ጌርካ ግዝኣተ ሕጊ ተተኣታቱ፣ ከመይ ጌርካ መሰል ርእሰ ውሳኔ ኤርትራ ከም ህዝቢ ተረጋግፅ፣ ልዑላውነት ህዝቢ ተረጋግፅ እዩ እቲ ቀንዲ ሕቶ ክኸውን ዘለዎ። ከምዚ ክብል ከለኹ፣ እቲ ውሽጢ ዘሎ ሓይሊ ኣብ ውሽጢ እኮ ናይ ሓቂ ዝሩግ ዘይተግባራዊ ኮይኑ እምበር፣ ብልሽታዊ ስርዓት ኮይኑ እምበር፣ ስርዓት ኣሎ፣ ህዝቢ ኣሎ፣ ሲቪላዊ ኣገልግሎት ኣሎ፣ መንግስቲ ኣሎ። ብሓፈሽኡ ግን ጎደሎታት ኣለዎ፣ ማዕለያ ዝብሉ ጎደሎታት። ሕጂ ለውጢ ከነምፅእ ኮይና፣ የስ፣ መሰጋገሪ መድረኽ ክህሉ እዩ። እቲ መሰጋገሪ መድረኽ ንሕና ኣይኮንና ንውስኖ፣ ግን ክንፀልዎ ንኽእል ኢና እንድሕር ነፊዕና፣ እንድሕር ተጠርኒፍና፣ እንድሕር ደኣ ድልዱል ፖለቲካዊ ድንድል ፈጢርና ክንፀልዎ ንኽእል ኢና። ንሱ ምናልባት ምስቶም ነቲ ለውጢ ዘምፅኡ ብናትና ድርኺት ሆፕፉሊ ተረዳዲእኻ እቲ ናይ መሰጋገሪ መድረኽ 2 ዓመት ክኸውን ይኽእል፣ ዓመትን ፈረቓን ክኸውን ይኽእል። ሕጂ ንሕና ንውስኖ ኣይኮንናን። ኣብቲ መሰጋገሪ መድረኽ እዚ ቅዋም እዚ ክሰርሕ ይኽእል እዩ ዝብል እምነት ኣለኒ። እቲ መሰጋገሪ መድረኽ ምስ ተሰግረ ግን ንህዝቢ ኤርትራ ብኩሉ ብዙሕነቱ ዝውክል ሓደ ኣካል ክቐውም ከሎ፣ ሃገራዊ ባይቶ ንበሎ፣ ግን ኣብ ኣድማሳዊ ሕርያ ዝተመርኮሰ መሰል ኩሉ ኤርትራዊ፣ ኣብዝሓ ይኹን ውሑድ ብዘየገድስ፣ መሰል ኩሉ ኤርትራዊ ዝውክል ሓደ ወካሊ ኣካል ምስ ዝቐውም፣ እዚ ኣካል እዚ ነዚ ቅዋም እዚ ከመሓይሾ ወይ ንዕኡ ደርብዩ ካልእ ቅዋም ከምፅእ ልዑላዊ ስልጣን ኣለዎ ወይ ልዑላዊ መዝነት ክህልዎ ክእል እዩ። ስለዚ እቲ ብብዙሕ ብለካስ ብዙሕ ቅዋማት ካብቲ ተሓናፊጥካ ገለ መለ ብዙሕ ዝርኢ ኣሎ፣ ዋላ ናይ ባይቶ ዶ ናይ ገለ ዶ ብዙሕ ነገራት ኣሎ። ኩሉ ግን ናን ስታርተር ኖ ጎ ዞን እዩ ንዓይ። ምክንያቱ ሓደ በገባብ ተነዲፉ በገባብ ዝፀደቐ ቅዋም ኣሎ። ፍፁም እዩ እብሎ ኣለኹን፣ መዓት ምንቅባት ኣለዎ፣ መዓት ጉድለታት ኣለዎ። ኣነ ንርእሰይ ዘይቅበሎ ነገራት ኣለዎ። ግን እዚ ቅዋም እዚ ኣብታ መሰጋገሪ እዋን ሓደ ዓቕሚ እውን የለን ኣሰጋጋሪ ካልእ ክትገብር። መን እቲ ዓንተቦይ ዝብሎ ዝነበርኩ ብግምት ከነእትዎ ዘለና እንታይ እዩ? ኤጀንሲ ናይ ህዝቢ ኤርትራ ብግምት ከነእቱ ክንክእል ኣለና። ኦውነርሺፕ ኣብ ግምት ከነእቱ ክንክእል ኣለና። ረፕረዘንቴሽን ኣብ ግምት ከነእቱ ክንክእል ኣለና። ሶቨረንቲ፣ ሌጂቲመሲ፣ ነዚአን ዘማልእ እቲ ቅዋምቲ ጥራሕ እዩ ካብዚ ኩሉ ዘሎ ካልእ ሰነዳት። ስለዚ ኣብታ መሰጋገሪ መድረኽ ካልእ ኣማራፂ የለን ዝብል እምነት ኣለኒ። እታ መሰጋገሪ መድረኽ ምስ ተሰግረት ግን ንመላእ ህዝቢ ኤርትራ ብኩሉ ብዙሕነቱ ዝውክል ሓደ ኣካል ሃገራዊ ባይቶ ክቆም ከሎ ነዚ ክድርብዮ ክእል፣ ከመሓይሾ ክእል፣ ናቱ ልዑላዊ ስልጣን ተጠቂሙ ሓድሽ ቅዋም ሃገረ ኤርትራ ከምፅእ ክእል እዩ። ኣይ ሆፕ ተን ሕቶታትካ መሊሰን ክኸውን። ገሊኡ ርእይቶታት እዩ ነይሩ። ምናልባት ግን ደራይ ደባስ ተመሊሰን ድየን? ክንሰግር ናብ ሓድሽ ዓለም። ኦኬ፣ ሓድሽ ዓለም፣ ንዓኻ እየ ሰሚዐካ ቅድሚ ኣሕመድ ኣልኼር። ስለዚ ንዓኻ ዕድል ክህበካ እየ። ብድሕሪኡ ናብ ኣሕመድ ኣልኼር ክንከይድና፣ ብድሕሪኡ በርሀ እዩ፣ ብድሕሪኡ ዶክተር በያን ነጋሽ እዩ። ስለዚ ሪጋኹም ሒዝኩም ተፅበዩ። ሕቶኻ ናብቲ ዝደለኻዮ ሰብ ኣቕኒዕካ ሕቶትካ ኣቕርብ ሓድሽ ዓለም። ሕራይ ዮናታን፣ የቐንየለይ። ከመይ ሓደርኩም ኣብዚ ዳላስ፣ ካልእ ኩርናዓት ዓለም ዘለኹም ከዓ መሲም ተሊኹም ኣምሲኹም። ኣሰላሙ ዓለይኩም ወረሕመቱላሂ ወበረካቱ እዩ። እዚኣ ትማሊ ከይበልክዋ ዝፈትዋን ዝነበረት ካብዘን ዓረብ ዝኽእላ ኢለ ቀሪላትን ነይራ፣ እንቋዕ ክሕድር ረኸብኩ ሕጂ። ክቡር ኣምባሳደር ዓንደ ብርሃን፣ ኣነ እውን ነዊሕ ግዜ ካብ 2014 ጀሚሩ ብኣካል ካብ ዝርእየካ ሎሚ እየ ብገጽ ዝርእየካ ዘለኹ። Good to see you። እንደገና እውን ናይ ኣበርክቶ ቃልስኻ ህዝባዊ ግንባር እውን እንዳድነቕኩ፣ ፊት ንፊት ሕቶ ከቕርበልካ ዝረኸብኩ ዕድል ሎማዓንቲ እዩ። ብፍላይ እውን ካብ ዝሃብካዮ መግለፂ ከም መንእሰይ ዝነበረኒ ኣረኣእያ ኣብ ርእሴኻ ሕማቕ ኣይኮነን ነይሩ፣ ግን እንታይ ይመስል ቅርፂ ከትሕዝ ክኢሉ ኣሎ። እዚኣ ንእግረ መገደይ ኢለ እንታይ ክብል ይደሊ፣ ሕቶይ ቀዳመይቲ ናብ ክቡር ኣምባሳደር ዓንደብርሃን፣ ቃልሲ ህዝባዊ ግንባር እኹል ዝኾነ ኤርትራዊ ሃገራዊ መንነት ሃኒፁ ኣትዩ ዶ ኢልካ ትኣምን? እወ እንተኮይኑ፣ እዚ ምትፍናን ዝበሃል ዘሎ ኣብ ደገ፣ ናይ ውሽጢ ደሓን ፅልዋ ኣለና ስለ ንብል ዘለና ንሕና ኮላይ ካብ ምንታይ መፅዩ ትብል? ካልኣይቲ ሕቶ፣ ኣብ ዝተፈላለየ ክሳብ ሕጂ ኣብቲ ደንበ ተቃውሞ ትነጥፍ ከም ዘለኻን ይፈልጥ እየ፣ ግን እቲ ቃልሲ ክዕወት ዝኽእል ካብ ውሽጢ ዓዲ እዩ ትብል፣ ኣብ መግለፂኻ እውን ሕጂ ክትደግማ ሰሚዐ ነይረ። እንተ ደኣ እቲ ቃልሲ ካብ ውሽጢ ዓዲ እዩ እቲ ለውጢ ክመፅእ ዝኽእል ትብል፣ ኣብ ደገ ኮይነን እውን ፀቕጢ ገይረን ለውጢ ዘምፅኣ ሃገራት ኣፍሪቃ እውን ኣለዋና እዮም። ከም በዓል ኢትዮጵያ ኣብነት ክንገልፅ ንኽእል ኢና። ጀዋር መሃመድ ዝገበሮ ካልእ ካልእ፣ ወላ እኳ ምስ ናይ ሃገርና ኣተሓዛ ዘየብል ይኹን፣ ካብ ውሽጢ ዓዲ እዚ ዝመፅእ እቲ ለውጢ ኢልካ ስቕ ምባል ዘይኮነሲ፣ ኦፍ ኮርስ ኣብ ግምት ኣትየ ትገብሮ ዘለካ ቃልሲ፣ ግን ከዓ ካብ ደገ ዝመፅእ ለውጢ ኣብ ውሽጢ ዓዲ ብኸመይ ኢኻ ትሪኦ? ብኸመይ ኢኻ እቲ ርትዓዊ ኮይኑ ለውጢ ከምፅእ ዝኽእል? እዚአን ክልተ ሕቶ ናብ ክቡር ኣምባሳደር። ናብ ኣማሃ ሓንቲ ሕቶ ኣላትኒ። ቀፅል ዶ? ሓንቲ ሕቶ እያ ዘላትኒ ኣማሃ። ቀፅል፣ ቀፅል ሓድሻ። Thank you. Thank you. ብዙሕ ሕጋዊ ኣህጉራዊ ዝኾነ ሕግታት ክገልፅ ፀኒሑ ክቡር ኣማሃ ኮላይ፣ ኣማሃ ደረስ፣ ብዛዕባ እቲ ሃገራዊ ልዕላዊ መንነት ዝበሃል ወላ እኳ ብቃልሲ ዝረጋገፅ እንተኾነ፣ ብድሕሪኡ ግን ኣብ ዋጋ ዕዳጋ ክኣትው ዝኽእሉ ነገራት ብዙሓት ጠቒስካ ኢኻ እሞ፣ ምናልባት ምስዚ ናይ ምዕራባውያን ምትእትታው ኣብ ሃገርና ኣሎ፣ ካብ ቅድም ነይሩ እዩ፣ ሕጂ እውን ይህሉ ኢለ ስለ ዝኣምን ኣነ እውን ካብዚ ክተልዕሎ ዝነበርካ ሕግታት፣ ሃገራዊ ሕግታት ምስዚ ናይ ሃገርና ዝወረደ ተፃብኦታት ከም ተዘክሮ፣ ንኣብነት ኣብ ጅቡቲ ናይ ኣልሸባብ ምትእትታው ገይራ እያ ዝብል ክሲ ቀሪቡ ነይሩ። ሕጂ እውን ገና ብሕጊ ዘይተረጋገፀ እንከሎ ኣብዚ ናይ ኢትዮጵያ ኣብ ክልል ትግራይ ዝተኻየደ ኲናት ጆኖሳይድ ኣካይዳ እያ ተባሂሉ ዝግበር ዘሎ ዘይተረጋገፀ፣ ገና ብኣህጉራዊ ሕግታት ዘይተረጋገፀ ክንሱ ዝወርድ ዘሎ ዘለፋታት ኣብ ሃገራዊ ልኡላውነት ኤርትራ ዋጋ ዕዳጋ ዘእቱ ምስቲ ንስኻ ሕጋዊ ዝኾነ ክትገልፆም ዝፀናሕካ ናብ ምንታይ ገፁ ዝኣንፈተ ይመስል? ናብ ምንታይ ገፁ ዝኣንፈተ ይመስል ዝብል እያ እታ ሕቶይ። እቶም ካልእ ሓው ከማል ወዘካርያስ ከሪማ ዘቕረብኩሞ ኣብቲ ዝነበረኒ ትሕዝቶ ኣዝዩ ደሪዑ የቐንየለይ። እዚ ሳልሳይ ግሩፕ ዝበሃል ብመሰረቱ እዚ ሲምፖዝዮም እውን ዕዉት ምዃኑ ዘርኢ እዩ። ኣብዚ ዘሎ ትሕዝቶ ናይ ሎማዓንቲ ናይ ብጣዕሚ እናመስገንኩ እዚአን እተን ሕቶታተይ ክምልሳለይ ብኣኽብሮት ይሓትት። የቐንየለይ። የቐንየልና ሓድሽ ዓለም ንሕቶታትካ። ክቕፅል እየ ማለት ብዙሓት ኣብ ሪጋ ይርኢ ስለ ዘለኹ ብዝተኻእለ መጠን ኣቕርጥው ኣቢልኩም ሕቶታትኩም ኣቕርቡለይ ኢኹም ማለት እዩ። ኣቕረብቲ መደረ ናይዛ ገርዚ እዚኣ ይፅሕፉ ኣለዉ፣ ሕቶታት ይምዝግቡ ኣለዉ ማለት እዩ። ስለዚ ናብ ዝቕፅል ሓው ኣሕመድ ኣልኼር ንዓኻ ዕድል ክበካ። ንመልስ እባ። ዓራይ እንድሕሪ ከምኡ ይሓይሽ ኮይኑ እንድሕሪ ከምኡ ሓይሽዎ በብሓደ፣ ምክንያቱ ኦልሬዲ ጀምር እንዲያሞ እንዲያሞ ቀፅል ኣምሳል። ክልተ ሕቶ ሓንቲ ስለ ዘሎ ሰብሲ ክርስዓ ክእል እዩ መንጎ። ሓራይ ኮይስ እንዲያሞ። ስለዚ ኣሕፅር ኣቢለ ኣነ እውን ክርእየካ ደስ ይብለኒ ሓው ሓድሽ ዓለም፣ ኣብ ህዝባዊ ግንባር ሃገራዊ መንነት ሃኒፁ ዶ? ኣነ ብዚ ከስምረሉ ዝደሊ እንታይ እዩ? እቲ ብረታዊ ቃልሲ ውርሻ ውፅኢት ፃዕሪ ናይ መላእ ህዝቢ ኤርትራ እዩ። ምናልባት ኣብቲ መወዳእታ ድሕሪ እቲ ን10 ዓመት ሓንሳእ ሃድእ ሓንሳእ ባራዕ ዝቐፀለ ኲናት ሓድሕድ፣ ሜዳ ኤርትራ ብህዝባዊ ግንባር ተባሒቱ ኣብ መወዳእታ እውን ብወተሃደራዊ ሓይሊ ናፅነት ስለ ዝመፀ ህዝባዊ ግንባር እዩ በይኑ ናፅነት ኣምፂኡ ክበሃል ኣይከኣልን። እዚ ውህሉል ድምር ናይቲ ፃዕሪ ናይ መላእ ህዝቢ ኤርትራ ውርሻ ናይ ሙሉእ ህዝቢ ኤርትራ ምዃኑ እዚኣ ከስምረላ ደሊ። ሃገራዊ መንነት ሃኒፁ ዶ? እቲ ሃገራዊ መንነት ህዝባዊ ግንባር ኣይኮነን ዝሃንፆን ዘይሃንፆን። ብሓፈሽኡ እቲ ሃገራዊ መንነት ኣብ መስርሕ ቃልሲ ህዝቢ ኤርትራ መሰሉ ንምርግጋፅ ዝማዕበለ ዝደልደለ ኣምር እዩ። እቲ ሓባራዊ ስነ ኣእምራዊ ኣቃውማ ናይ ኤርትራውያን ከም ኤርትራውያን ዝኾነ ኤርትራዊ ኣብ ዝኾነ ቦታ ረኣዮ፣ ብዘይካ እዚ ሕጂ ኣብዚ ቀረባ ዝረኣናዮ ሰክታርያን ዝኾነ ኣጠማምታታት ንነብሱ ከም ኤርትራዊ እምበር ከም ዝኾነ ካልእ ኣይቆፅረን እዩ። ዋላ ኣብ ትግራይ ዓድ ከፈለት፣ ዋላ ዓዲ ከመይ ኣሎ፣ ዋላ ኤርትራ በፂሖም ዝመፁ፣ እዚ ኩሉ ክንሪኦ እንታይ ማለት እዩ? እቲ ናይ ሓባር ስነ ኣእምራዊ ኣቃውማ ከም ህዝቢ ሓባራዊ ፀኒሑ እዩ። ህዝባዊ ግንባር ምናልባት እቲ መጀመርያ እቲ ግዝያዊ መንግስቲ፣ ድሓር እቲ መሰጋገሪ መንግስቲ፣ ክሳብ ሕጂ እውን መሰጋገሪ መንግስቲ እዩ ዘሎ። እተን ዓንተቦይ ዝጠቐስክወን ሰለስተ ሜላዊ መሳርሕታት ወይ ፖሊሲ ኢንስትሩመንትስ ብግቡእ ተተግቢረን እንተዝነብራ፣ እቲ ሃገራዊ መንነት ኣጸቢቑ ምደልደለ፣ ኤርትራዊ ሃገራውነት ኣጸቢቑ ምደልደለ፣ መሓየለ፣ ቁጠባዊ ሰረቱ፣ ዋላ ፖለቲካዊ ሰረቱ፣ ዋላ እቲ እንታይ ትብሎ ሕጋዊ ሰረቱ ብጣዕሚ ምደልደለ እብል። ስለዚ ሃኒፁ ዶ ክትብለኒ ከለኻስ ኣብ መስርሕ እዩ ነይሩ፣ ኣካል ናይቲ መስርሕ ምህናፅ እዩ ነይሩ፣ ንበይኑ ይኮነን ምስቲ ዝነበረ ኩነታት። ሕጂ ናይ ህዝባዊ ግንባር ዋንነት ኣይኮነን፣ እዚ ዋንነት ናይ መላእ ህዝቢ ኤርትራ እዩ። እቲ ጥልመት ስለ ዘጋጠመ እቲ ናይ ብሓቂ ነቲ ሃገራዊ መንነት ንምድልዳል፣ ኤርትራዊ ሃገርነት ንምሕያል ዝተበገሰ መሳርሕታት ተኣልዩ፣ ኣብ ክንዲ ግዝኣተ ሕጊ ግዝኣተ ሰብ ነጊሱ ኣብዚ ዘለናዮ ኩነታት ኣውዲቑና። ብዝተረፈ እሱ ተዝትግበር ነይሩ ናይ ብሓቂ እቲ ዝነበረ ጎደሎታት ምተመልአ ነይሩ ዝብል እምነት ኣለኒ። እዚኣ ሕፀር ኣቢለ ምናልባት ቃልሲ ካብ ውሽጢ ዓዲ እዩ ክብል ከለኹ ኢኻ ትብል። ኖ፣ ኖ፣ ለውጢ ብውሽጢ ብኤርትራዊ ዋንነት ማለት እየ። ብኤርትራዊ ዋንነት ክብል ከለኹ እንታይ ማለት እዩ? ኤርትራዊ ብደገ ኣሎ፣ ኣብ ውሽጢ ኣሎ። እዚ ኣብ ደገን ኣብ ውሽጥን ዘሎ ተመላሊኡ እዩ ለውጢ ከምፅእ ዝኽእል። ብደገ ዝመፅእ ለውጢ እንታይ ማለት እዩ? ኣብ ጭቡጥ ኩነታት ንርኣ። እቲ ኢትዮጵያ ብደገ እዩ መፂኡ ትብሎ፣ ኣነ ብዙሕ ኣጎሳጉሱ ክኸውን ይኽእል፣ ገለ ክኸውን ይኽእል፣ ግን ብደገ ኣይኮነትን ወያነ ካብ ኣዲስ ኣበባ ናብ መቐለ ከይዳ። እሱ ቁሩብ ርትዓዊ ዝኾነ ረኣያ ክህልወና ከድሊ እዩ። ኣብ ውሽጢ ኢትዮጵያ ግን ፍኑ ናዕቢ ናይ ህዝብታት፣ ናይ ህዝቢ ነይሩ፣ ብዙሕ መስርሕ ዝሓለፈ እዩ። ሕጂ ለውጢ ብደገ ክበሃል ከሎ ብኤርትራ እዚ ኣብ ልዕሊ ሃገርና ናይ ምስፍሕፋሕ ህርፋን ዘለዎ ሃገራዊ መንነትናን ሃገርነትናን ክደቁስ ዝኽእል ሓይሊ ምስኡ ወጊንካ ለውጢ ምምፃእ እንድሕር ደኣ ሰሊጥዎ ናፅነት ኤርትራ ምቕባፅ ማለት እዩ ንዓይ። ስለዚ እቲ ለውጢ ብኤርትራዊ ዋንነት ሃገር በቆል ዝኾነ መስርሕ ግን ከዓ እቲ ውሽጢ ዘሎ ተቃውሞን እቲ ብደገ ዘሎ ተቃውሞን ከመይ ገይሩ ተኣሳሲሩ፣ መጀመርያ ጥርናፈ ብደገ ንግበር ይብል ነይረ። ምስቲ ውሽጢ ዘሎ ንተኣሳሰር፣ ፖለቲካዊ ድልድል ንፍጠር፣ ኣብ ሓደ እዋን ለውጢ ንምድራኽ ዝኽእለና ኩነታት ንፍጠር። እዚኣ እየ ክብል ዝደሊ። እዚ እቲ I think እተን እየን ነይረን እተን ክልተ ሕቶታት። እወ፣ እተን እየን ነይረን። Thank you ኣምባሳደር። ሓድሽ ዓለም ንሰን እየን ነይረን ሓቀይ ከይ ምናልባት። እወ፣ እወ። ኦኬ። Thank you። እወ፣ ንሰን እየን። እታ ጥራሕ እቲኣ፣ እታ ናይ ህዝባዊ ግንባር ባህላይሲ፣ እታ ህዝባዊ፣ ህዝቢ ኣሎ፣ እቲ ግንባር እውን ብኩሉ ሸነኻት ንክልቲኡ ድምር ኣትየ እታ ዝበልክዋ፣ of course፣ ኣሪንካኒ ዶክተር ኦኬ። ኣምባሳደር። I mean፣ Thank you። ኣምባሳደር። እዛ ናይ ስታይል Thank you። ኣላ፣ እዛ ናይ ውሽጢ ዓዲ ዝበልክዋ ሲ ካብ ውሽጢ ዓዲ ለውጢ ዝመፅእ ዝብል ሲ ኢትዮጵያ እውን ሙሉእ ብሙሉእ ካብ ደገ መፂኡ ማለት ኣይኮንኩን እየ። ግን ፅልዋ ነይርዎ እዩ ናይ ደገ ክብል ኢለ። ደሓን ብዝያዳ ካልእ መዓልቲ ወላ ፐርሰናል ዓይተ ክስታ ክንገብር ኢና ሕጂ ምስ ዘሎ ግዜ። ይቐኒየለይ። የቐንየልና፣ የቐንየልና ሓድሽ። ደሓን እዚኣ ደኣ ተቐቢለካ ከለኹ እቲ ውሽጢ ዘሎ ሲ እዚ ብደገ ዘሎ እንድሕር ተጠርኒፉ ከተባብዖ ክእል እዩ፣ ከሐይሎ ክእል እዩ፣ ክድርኾ ክእል እዩ። ስለዚ ለውጢ ብውሽጢ ጥራይ ቁንጭል ኣቢልካ ክትርኢ ብኤርትራዊ ዋንነት ማለት እዩ። ብደገ ብፍላይ ከዓ ምስ ሃገራዊ መንነትናን ልዑላውነትናን ተፃባእ ዕላማታት ዘለዎም ተጎዚዝካ ዝመፅእ ለውጢ የለን። እንድሕር ብከምኡ ዝመፅእ ኮይኑ ከዓ ባርነት ምእታው እዩ። ንሳ ከብል ደሊ። Thank you። ምእንቲ ውፅኢታዊ ክኸውን ዝኾነ ይኹን ሰብ ሕቶ ምስ ሓተተ መጨረሻ ክሓቶ እየ እንተ ደኣ እተን ሕቶታት ተመሊሶም ኮይኖም፣ ምክንያቱ ኣነ እውን ኖት ክሕዝ ኣብዚ ግዜ ይረክብ ስለ ዘየለኹ ማለት እዩ። ስለዚ ናብ ሓው እምሃ፣ ሕቶ ካብ ሓድሽ ዓለም እያ ማለት እዩ። ኦኬ። ሕራይ ሓድሽ ዓለም፣ thank you ነቲ ሕቶታትካ። እተን ዘልዓልካየን ነጥብታት ኣገደስቲ ነጥብታት እየን። ኤርትራ ቅድሚ ሕጂ ንኣልሸባብ ትድግፍ ኢኺ ተባሂላ ብዙሕ ሳንክሽንስ ወይ እገዳ ተገይርላ ነይሩ እዩ። ካልኣይ እውን ኣብዚ ናይ ትግራይ ኩናት ኣብ ጀኖሳይድ ተሳቲፋ እያ፣ ወራሪት እያ ዝብል እውን ካልእ ክስታት ኣሎ። ሕጂ በቲ ኣህጉራዊ ሕጊ ክንሪኦ ከለና፣ I think ኣምባሳደር ዓንደ ብርሃኑ ካባይ ንላዕሊ ተመክሮ ኣለዎ፣ ክውስኸለይ ይኽእል እዩ። እዚ ሓንቲ ሃገር ድሕር ምቹእ ዝኾነ ባይታ ድሕር ፈጢራ ኮይና ንግብረ ሽበራ፣ እቲ ናታ ልኡላውነት ብኣህጉራዊ ማሕበረሰብ ክድረተሉ ዝኽእል ኩነታት ኣሎ። I think example ክንጠቕሶ ንኽእል፣ ኣሜሪካ ኣብ ኣፍጋኒስታን ዝገበርዎ፣ ኣብ ፓኪስታን ዝኣተውዎ ንቢንላደን ንምቕታል፣ ኣብ ኢራቅ ዝገበርዎ፣ እዚ ኩሉ ናይተን ሃገራት ሶቨሬኒቲ ዝግህስ እዩ ነይሩ። ካልእ ኤግዛምፕል ናይ ጀኖሳይድ እውን ክንጠቕሶ ንኽእል፣ ኣብ ዩጎዝላቪያ በዓል ኔቶ ዝወሰድዎ መጥቃዕትታት ነይሩ። እታ ናይ ቀደም ሃገር ዩጎዝላቪያ ትበሃል፣ ናይ ዳርፉር እውን ነይሩ ከምኡ። ስለዚ ኣብ ናይ ጀኖሳይድ ኩነታት ክፍጠር ከሎ ወይ ናይ ግብረ ሽበራ ድሕር ኣሎ ኮይኑ ሲ እቲ ኣህጉራዊ ማሕበረሰብ ከምዚ ስጉምቲ ክወስደሉ ዝኽእል ኩነታት ኣሎ። ኣብ ልዕሊ ኤርትራ ዘሎ ክስታት እቲ ናይ ኣልሸባብ፣ I mean እቲ መርትዖ ነይሩ ድዩ ኣይነበረን ዝብል ነገር ካልእ ሕቶ እዩ። ግን እቲ ሳንክሽን እውን ምውሳድ ኣብ ልዕሊ ኤርትራ ሲ ነቲ ልኡላውነት ናይ ኤርትራ ዝድርት እዩ ነይሩ። ምክንያቱ ምስ ዝተፈላለየ ሃገራት ወይ ምስ ዝተፈላለየ እንታይ ኩምባንያታት ከይትገዝእ፣ ዝኾነ ነገር ቀረብ ከይትገዝእ ዝኽልክል ስለ ዝነበረ ቁሩብ ዝድርት ናታ ሶቨሬንቲ እዩ ነይሩ ማለት እዩ። ኣብዚ ናይ ትግራይ መፂኻ ግን ሓደ ክንወዳደሮ ከለና ናይ በዓል ዳርፉር፣ ናይ በዓል ዩጎዝላቪያ ምስ ናይ በዓል ትግራይ ማለት ገና ተፀንዐ ነገር ኣይኮነን። መርትዖ ክንዛረብ ኣይንኽእልን ኢና። ናይ ኤርትራ እውን ክሳዕ ክንድኡ ኢድ ኣለዋ ድዩ ዝብል እውን ዝተረጋገፀ ነገር ኣይኮነን። ግን እቲ ኣነ ከቕርቦ ዝደሊ ነበርኩ ነጥቢ እንታይ እዩ? እቲ ከምዚ ዓይነት ክስታት ክንሰምዕ ከለና ሲ ሕጋዊ ዝኾነ መጎተ ኣለዎ at the back ማለት እዩ። ስለዚ ሱቕ ኢልና ከምዚ ስማዕ ኣቢልና ሲ ኣይ ኢልና ክንወስዶ የብልናን። ምክንያቱ ሲ እዚ ሳዕቤናት ኣለዎ ኣብ ኣህጉራዊ ሕጊ ዝተመርኮሰ። ግን ኣብ መርትዖ ተመፂኻ ግን ወላ ሓንቲ ዝረኣናዮ መርትዖ የለን ክሳዕ ሕጂ። ስለዚ ኣብኣ ክውዳእ መስለኒ። I think hopefully መሊሰልካ ክኸውን ሕቶታት። Thank you። ዮናታን፣ ኣነ ክምልእ ቁሩብ። Of course። ኦኬ፣ ናይ ብሓቂ ፅቡቕ ኣቀራርባ ኣመሃ፣ ምስ ዝበልካዮ እሰማማዕ እየ፣ ኣይደግምን። እቲ ግብረ ሽበራ ትድግፍ ዝተባህለ ኣነ ሓፀር ኣቢለ ተመክሮይ ክነግረኩም። ነቲ ኣቦ መንበርን ምክትሉን ናይቲ UN ሞኒተሪንግ ግሩፕ ኣብ 2007 ወይ 2008 ረኺብና ዘራሪብናዮም ነርና ምስ ሓደ መሳርሕተይ። ኤርትራ ንኣሸባብ ከም ትድግፍ እንታይ መርትዖ ኣለኩም ኢልናዮም። ካበይ ኣምፂእኩሞ ኢልናዮም። ኣሕፅር ኣቢለ ኩሉ እቲ መርትዖ ኢሎም ዘቕረብዎ ስለያ ወያነ ዝሃቦም እዩ። እሞ ስርዓት ወያነ ምስዚ ዘሎ ስርዓት ኣብ ኤርትራ ኣብ ተፃብኦ ስለ ዘሎ ካብ ሓደ ተፃባኢ ምንጪ ዝመፅእ ሓበሬታስ ክሳብ ክንደይ ዘተኣማምን ኮይኑ ረኺብኩሞ ምስ በልናዮም ክምልሹ ኣይከኣሉን። ኣብ መወዳእታ 2000 ሰራዊት ኤርትራ ኣትዩ ገለመለ እውን በሃል ስለ ዝነበረ፣ እምባ እቲ ዝሃብኹም ሓበሬታ እንድሕር ደኣ ቁኑዕ ኮይኑሲ፣ እዚ ኢትዮጵያ ምስ ወረረት ኣብ 2007፣ እዚ 2000 ሰራዊት ኤርትራ ኣብ ሶማል ኣትዩ ዝበሃል ኣበይ ኣትዩ? ከም ማይ ኣብ ሑፃ ተሰትዩ። ስለዚ እሱ ሓሶት እዩ። እቲ ዕላማ እንታይ እዩ ነይሩ? ዋላ እቲ ሳንክሽንስ ብናይ፣ ኦፍ ኮርስ፣ ኣብ ብዙሕ እዋናት ተዛሪበ ስለ ዘለኹ፣ ዋላ እቲ እገዳ ክለዓል እውን ብዙሕ እንቀሳቐስ ስለ ዝነበርኩ፣ ብዙሕ ክበሃል ይከኣል እዩ። ኣሕፅር ኣቢለ ኣብዚ ክብሎ ዝደሊ ግን፣ እቲ ብስርዓት ወያነ ዝዕብለል መንግስቲ ኢትዮጵያ ዝበሃል ዝነበረ ናይ ኢህወደግ ወይ EPRDF ንኤርትራ ብውሽጢ ነቲ ኣብ ትግራይ ዝገብሮ ዝነበረ ንኤርትራውያን እንታይ ይገብር ነይሩ? ካብቲ መዓስከራት ስደተኛታት ኣስሒዝካ ነዘን ፖለቲካዊ ጉጅለታት ዶ ፖለቲካዊ ሰልፍታት ገለ ዝበሃላ እንታይ ይገብር ነይሩ? ኣብዚ ኣይደግሞን፣ ኩላህና ንፈልጦ ነገር እዩ። ኦኬ፣ ንኤርትራ ከመይ ጌርካ ተዳኽማ፣ ኣብ ደገ ከዓ ከመይ ጌርካ ትንጽላ፣ ኣዳኺምካ ከመይ ጌርካ ትጎብጥ፣ እቲ ናይ ዓባይ ትግራይ ሕልሚ ከመይ ጌርካ ትትግብር፣ እዚ ስትራቴጂያዊ ዕላማ ናይ ወያነ። ስለዚ ኣካል ናቱ ጌርና ክንሪኦ ክንክእል ኣለና። እቲ ጀኖሳይድ ዝበሃል ናይ ሓሶት ትረኻ እዩ። ናይ ብሓቂ ነግረኩም፣ እንድዒ ኣብ ሓደ ግዜ ኣነ እቲ ዝተገብረ መጽናዕቲ ኣብኡ ዝተመርኮሰ ኣብ ፌስቡክ፣ ኣብ ትዊተር ዘርጊሐ ነይረ፣ ኢኹሞ ይረኣኹሞን። እቲ ፕሪኤምፕቲቭ ስትራይክ ዝበልዎ ወያነ ለይቲ ዕለት 3፣ 4 ጥቅምቲ 2020 ክግበር ከሎ፣ እቲ ናይ ጀኖሳይድ ትረኻ፣ ጀኖሳይድ፣ ናይ እንታይ ኢኻ ትብሎ፣ ጽንተት፣ ጾታዊ ዓመጽ፣ ዝርፍያ ትረኻ ዕለት 4 እዩ ጀሚሩ። ሰራዊት ኤርትራ ከይኣተወ ከሎ ኣብ ውሽጢ ትግራይ ሓደ ሰብ ክሳብ 500,000 ኣካውንትስ ኣብ ቤሎሩስያ ገይሩ፣ እንድሕር እቲ መጽናዕቲ ርኢኹሞ ኮንኩም፣ ብሓጺሩ ሲ ናይ ሓሶት ትረኻ እዩ። ግን ኣጸቢቑ ተዋዲድሉ ስለ ዝጸንሐ፣ እቲ ክልቲኡ መንግስታት ከኣ ናይ ብሓቂ ስንፍና ስለ ዝነበሮ፣ ኣብ ክንዲ ተበግሶኣዊ ዲፕሎማሲ ተጠቒሙ፣ ቀጻሊ ሓበሬታ፣ እዋናዊ ሓበሬታ ዝህብ፣ ድሕሪ ማይ ኣብ በዓቲ ኩሉ እቲ ዝነበረ ጉድለታት መዝሚዙ፣ እዚ እቲ ኤስታብሊሽመንት ፕረስ ናይቲ ዓለም ርዒምዎ። ብዝተረፈ ሰራዊት ኤርትራ ዝፈጸሞ ጀኖሳይድ የለ፣ ጾታዊ ዓመጽ የለ፣ ገለ የለ። እዚ ናይ ወያነ ኣቐዲምካ ዝተዳለውሉ ናይ ፈጠራ ትረኻ እዩ። በዚ ከዓ ክንደናገር የብልናን። ብዝተረፈ እቲ ፅንተት ወይ ጀኖሳይድ ሲ ናቱ ዴፊኒሽን ኣለዎ ኣንደር ኢንተርናሽናል ሎ። ኣብዚ ናይ ICC እዚ ናይ ሮም ኮንቨንሽን ኣለኩም ተደለኹም። ግን ዝኾነ ነቲ ረቋሒታት ናይ ጀኖሳይድ ዘማልእ ተግባር ወይ ረቋሒ ናይ ጀኖሳይድ ዝኾነ ተግባር ተፈፂሙ ዝብል ጭብጢ የለን። እዚኣ ክምልእ ደልየ። የቐንየለይ። Thank you ሚስተር ኣምባሳደር። ነዛ ዝበልካያ ዘውፃእካያ ይዝክራ እያ። ሕዳር ዘይኮነት ጥቅምቲ ኢልካ ኢኻ ኣውፂኻ ዘለኻ። ምናልባት ጥቅምቲ ንምባል ኢኻ። ሕዳር ክብል እየ ተጋግየ። ኖቨምበር እንዲ፣ ኖቨምበር እንዲ። እወ፣ ሕዳር። መስለካ በቲ ናይ ኢትዮጵያን ካላንደር ዝብልዎ ጥቅምቲ በቲ እሱ እምበር ሕዳር እዩ፣ ኖቨምበር። ያ፣ ኖቨምበር እዩ። ከምኣ ኢልካ ኣውፂኻ ኣለኻ። ብዝኾነ ንምውካስ ክትርእይዋ ትኽእሉ ኢኹም ማለት እዩ። ክትሓቱኒ ከዓ ትኽእሉ ኢኹም፣ ሰደልኩም እኽእል እየ ማለት እዩ። ፅቡቅ ጭቡጥ ዝኾነ ተኣሽሙ ኣለዎ። ሶርስ ኣለና ኣብኡ ማለት እዩ። ሕጂ ብዙሓት እንዲኹም ኢድኩም ሓፍ ኣቢልኩም ዘለኹም። ብዝተኻእለ መጠን ሓንሳብ ሓፍ ምስ ኣበልኩማ ኢድኩም ኣይተውርድዋ፣ ምክንያቱ ንድሕሪት ኢኹም ትምለሱ ማለት እዩ። ኣነ ከዓ ነቲ ሪጋ ምሕላው ከፀግመኒ ይኽእል እዩ። በታ ዓንቲ ወይ ዝበልክዋ ናብ ኣሕመድ ኣልኼር፣ ብድሕሪኡ በርሀ ሃይለ ኣለኻ። ንክልቴኹም ግን ሕጂ ዕድል ክበኩም፣ ኣሕፅር ኣቢልኩም ሕቶኹም ኣቕርቡ። ሕቶ ጥራይ። ሓው ኣሕመድ ኣልኼር። ኣወለን የቐንየለይ ዕድል ምሃበይ ኣብዚኣ። ሰላም ዓለይኩም ወረሕመቱላሂ ወበረካቱ። ንኣምባሳደር ሕቶ ዘላትኒ ኣነ ሓንቲ ሕቶ እያ ሕፅር ዝበለት። ጠብዓን እቲ ዝተገለፀ ፅቡቅ ገይሩ ተገሊፁ እዩ። እቲ ኩነታት ከመይ ጌርካ ከም ዝግጠም፣ እቲ ናይ ውሽጢ ይኹን እቲ ኩነታት ዘለናዮ ሓደ ሽግራት ክርከብ ከሎ እዚ ተገሊፁ እዩ። እቲ ሓንቲ ነገራት ኩሉ ግዜ ኣብዚ ደገ ምዝራብ ዘሎ፣ ንሕና ነዚ ነገራት እዚ ክንገጥሞ ክንቀራረብ ኣለና፣ ክንሰርሕ ኣለና፣ ከምዚ ክንገብር ኣለና፣ ብዙሕ ዘረባታት እዩ ዘሎ። ግን እቲ ሽግር ዘሎ ስጋብ ሕጂ ሓንቲ ኣክሽን ፕላን ዝተወሰደ የለን። ስለዚ ሲ እንድሕር ንስኻትኩም ትመያየጡ ኣለኹም ኮይንኩም፣ እቶም ኣብዚ ትነጥፉ ኣብ ዝተፈላለየ ተኣሽሙ ዘሎ፣ ስለዚ ሲ እንታይ ዓይነት ፕላን ተገይሩ፣ ነዚስ ከመይ ጌርካ፣ እቲ ማይልስቶንስ ኣሎ ድዩ፣ ታስክ ፎርስ ተገይሩሉ ድዩ? እዚታት ሓደ እዩ። ካልኣይ ነገር እቲ ሳዕቤናት ኣነ ከምቲ ናተይ ኣረኣእያ ዝሪኦ ወይ ድማ ኣሎ እቲ ህዝብና ኩሉ ዝሪኦ፣ እዚ ኩነታት እዚ ሕጂ ከምዚ ዘለናዮ እንድሕር ቀፂልና፣ እቲ ዕድል ተተረኺቡ ኣብቲ ውሽጢ ሃገር፣ ንሕና ከምቶም ካልኦት ሕጂ እቲ ኣብቲ ኩነታት ዓለም ዘሎ ናይ ሊብያ ኹን ገለ ኹን ናይ ሱዳን ኹን ኣብ ምስሕሓብ ከይንነብር ምእንቲ ሲ ንምንታይ እዩ ሕጂ ሓደ ነገራት እቲ ኣብ ወፃኢ ዘሎ ሓንቲ ነገራት ክገብር ዘይክእል? ብዛዕባ እቲ ብኸመይ ጌርካ ሽዑ እቲ እታ ዓዲ ትምራሕ፣ እቲ ኮንስቲቱሽን ኹን እዚ ኹን፣ እዚ ሙምኪን ሰከንድ ፌዝ ክኸውን ይኽእል እዩ። እቲ ሓንቲ ነገራት ዘላ ሕጂ ንምንት ስጋብ ሕጂ ሓንቲ ንፁፍ ነገራት የለን። ስለዚ ሲ ሃል ፕላን ኣሎ ድዩ? ነዚ ትሰርሕሉ ኣለኹም ዲኹም? ታስክ ፎርስ ኣሎ ድዩ? ማይልስቶንስ ኣሎ ድዩ? እንታይ ዝበፃሕኩም ኣለኹም? እዚኣ እያ እታ ቀንዲ ተኣሽሙ ክብላ ዝደሊ። ምክንያቱ እቲ ብደገ ዘሎ እንድሕር ተደይ ተሰማሚዑ ነቲ ውሽጢ ዘሎ ስግኣት ክኸውን እዩ። ምክንያቱ እቲ ህዝቢ ውሽጢ ዘሎ እሱ እቲ ዝያዳ ዕድል ንዕኡ ክወሃቦ ዘለዎ። ድሓር እቲ ብደገ ዘሎ ድማ ንዕኡ ደጊፍካ እቲ ነቲ ድመፅእ ሽዑ ኣብ ዝሓሸ ክትከውን ትኽእል። ስለዚ ነዚኣ ሲ ሃል እንታይ ተገይሩ? ብዙሕ ዘረባ እዩ ዝዘረብ። ስለዚ ሃል ፕላን ኣሎ ድዩ? እንታይ ማይልስቶን በፂሕኩም ኣለኹም? ኣብ ምንታይ በፂሕኩም ኣለኹም? እዚኣ ድሕር ኣሎ ኮይኑ ነዚኣ ክፈልጥ ትደሊ። የቐንየለይ። ፅቡቅ። ብዝተኻእለ መጠን ሕቶኹም ኣቕርጡ ኣብሎ። መሓውርኩም ከዓ ንታሕቲ፣ ሕቶ ምስ ሓተትኩም መሓውርኩም ንታሕቲ ውርድዎ። ሚስተር ኣምባሳደር ናባኻ እዩ። ኡስታዝ ኣሕመድ ኣልኸይር፣ ናይ ብሓቂ ፅቡቅ ሕቶ ኢኻ ሓቲትካ። ኣሕፅር ኣቢለ ክገልፀልካ፣ እቲ መጀመርያ ፈተነ ምናልባት መድረክ ዝበሃል ሓደ ፕላትፎርም ፈጢርና ኣብ ናይሮቢ ንኩለን ተን ኣለዋ ዝበሃላ ፖለቲካ ውድባት ብሓንሳብ ንምጥርናፍ እሞ ናይ ሓባር ፕሮግራም ብዝተሓተ ደረጃ ንምምፃእ ተባሂልና ሓደ መግለፂ ውፂና ነርና። ግን ብግስ ከይበለስ እውን ፈሽሉ። ስለምንታይ ፈሽሉ? ብዙሕ ስታይ ዘለዎ ነገር እዩ። ኣብ መወዳእታ ንኩሉ እቲ ኣብ ደገ ዘሎ ፖለቲካዊ ጉጅለታት ወይ ፖለቲካዊ ውድባት ወትኤቨር ዝተፈላለየ መግለፂታት ኣብ ሓደ ከተምፅኦ ከም ዘይከኣል፣ ብፍላይ ከዓ ኣብ ዝሓለፈ 2 ዓመት ከም ዝረኣናዮ ኣብ ውሽጥና ግዳማዊ ሓይሊ ኣትዩ ፋሕፋሕ ስለ ዘበለ፣ ብዙሕ እውን ካብቲ ሃገራዊ መስመር ዘንቢሉ፣ ተቃውሞ ነቲ ስርዓትሲ ናብ ምስ ሃገርን ህዝብን ክወርር ዝዓለመ ሓይሊ ናብ ምውጋን ኣምፂኡ፣ እዚ ኩሉ ርኢናዮ። ሓፀር ኣቢለ ግን እዚ ሲምፖዚዩም እዚ ምናልባት ድሕሪ ብኣምሆይ ዝሓለፈ ወርሒ የካቲት ኣብ ፍራንክፈርት ኣኼባ ጌርና ነርና። ቅድሚኡ ዝጀመርናዮ ነይሩ፣ ግን ሽዑ ዘህብተምናዮ ሓደ ወግዓዊ መግለፂ ውፂና ኣለና። ናይ ኩሎም እቶም ኣብቲ ዋዕላ ወይ ሲምፖዚዩም ተሳተፉ ሓደ ወግዓዊ መግለፂ ኣሎ። እሱ ዘርጊሕናዮ ነርና፣ ግን ክዝርጋሕ እውን ይከኣል እዩ። እሱ ከም መሰረት ናይ ጥርናፈ ከገልግለና ይኽእል እዩ ዝብል እምነት ኣለኒ። ካብዚ እውን ንዕኡ ዘህብትም ምስኡ ድሳነ ምስ ዝኾነ ኣብኡ ዘሎ ትሕዝቶ ዘይጋጮ ዓይነት ክህብትም ይኽእል እዩ ዝብል እንድሕሪ ክመፅእ ይኽእል እውን ከም መበገሲ እምበር ዝተማልአ ፍፁም ኣይኮነን። ኣብ መስርሕ ኣለና። እዚ ዘሎን ትብኡ ዝነበረን እውን ንዓበይቲ ወይ ንዝበዝሐ ክፋላት ናይቲ ብደገ ዘሎ ተቃውሞ ስለ ዘይጥርንፍ፣ እዚ ንሕና ከም ናይ ሓባር መርገፂ ሒዝና ከመይ ጌርና ኣብ ዙሪኡ ሰባት ተቃወምቲ ደለይቲ ፍትሒ ድላይካ በሎ ከመይ ጌርና ንጥርንፍ፣ ነዚ ወግዓዊ መግለፂ እዚ ተግባራዊ ንምግባር ዝቃለስ ወይ ዝሰርሕ ከዓ ሓይሊ ዕማማት ወይ ታስክ ፎርስስ ቆይመን ኣለዋ። ምናልባት እዚ ዘሎ እዚ ምንቅስቃስ ስኒት ኣካል ናቱ ስለ ዝኾነ ኣባላት ናይ ምንቅስቃስ ስኒት እውን ኣብቲ ታስክ ፎርስ ኣለዉ። ኣባላት ናይቲ ምሳና ዘሎ ጥርናፈ ኣብኡ ኣለዉ፣ ኣብ ክልቴና ዘየለዉ ኣለዉ። ነዚ ከነዕብዮን ከነስፍሖን ዕድል ኣለና። ጥራይ ከመይ ጌርና ኢና ኣነ ተን ዓንተቦም ዝበልክወን ዋንነት፣ ውክልና፣ ልዑላውነት፣ ግቡእነት ብዝኾነ ኸ ኣነ ኣብዚኣ ከስምረላ ዝደሊ እንድሕሪ ደኣ ነቲ ውሽጢ ዘሎ ሓይሊ ነቲ ሃገር ሒዙ ዘሎ ምስቲ ኩሉ ኩነታት ሃገራዊ ሒዙ ዘሎ ሓይሊ ንለውጢ ክንድርኾ ኮይና ነቲ ናሽናል ሲምቦልስ ነ ሲምቦልስ ናይቲ ሃገር ክንቅበል ክንክእል ኣለና። ንቅንቅይሮ እንድሕር ኮይና ከዓ ምስ ሓቢርና ከመይ ጌርና ከም ንቕይር ንሕናስ ናቱ ተወዳደርቲ ዘይኮንናስ ናቱ ተመላላእቲ፣ ናቱ ሓገዝቲ፣ ናቱ ደገፍቲ ምዃንና ብግብሪን ብኣፍን ከነርኢ ክንክእል ኣለና። ከምኡ እንድሕር ጌርና እዚ ጥርናፈና እንዳዓበየ ክኸይድ ይኽእል፣ እቲ ንፈጥሮ ናይ ሓባር ባይታ እናሰፍሐ ክኸይድ ይኽእል፣ ምትእስሳርና ምስቲ ደላይ ፍትሒ ኣብ ውሽጢ ከዓኒ እንዳሓየለ ክኸይድ ይኽእል፣ ዕላማና ናይ ሓባር ዕላማና ክንወቅዕ ይሕግዘና ማለት እዩ። Thank you ኣምባሳደር። Thank you ሓው ኣልኼር፣ ኣሕመድ ኣልኼር። ስለዚ ናብ ሃይለ በርሀ ኢና ክንከይድ። በርሀ። ይቕሬታ፣ እታ ሽሙ ለበዋ ነይራትኒ ድሓር ክብላ ዋላ? ለበዋ ድሓር ክንብ ኢና ዕድል ንሕቶታት ዝኸውን ቅድም። ሕጂ ናይ ምሳሕ ግዜ ከይኣኸሎ ከሎ ንቀላጠፍ ኣለና። Thank you, thank you ኣሕመድ። ንቐፅል በርሀ። ኦኬ ዮኒ፣ ይቐኒየልና ከም ወትሩ ስለቲ ውሕሉልን በሊሕን ኣቀራርባኻ። ብቐዳምነት ስማዕ ኣለኹ ዶ ዮኒ? ፅቡቅ ስማዕ ኣለኻ በርሀ። ስማዕ ኣለኻ። በርሀ ሚት ጌርካ ኣለኻ። ኦኬ፣ ኣንሚት በርሀ። ኦኬ። እንተበላዕኩ እንታይ ከዓፈለይ? ጽቡቕ ተኸዲነ መዓት ኣምሒሩለይ። እንተደቀስኩ መዓት ይወግሓለይ። ንኤሪትርያዩ ዝሓስብ ኣእምሮይ ዓደይ ሸዊት ለምለም። ስራሕ ንዝደሊ ሰስርሑ ሃብዮ። ስራሕ ንዝደሊ ሰስርሑ ሃብዮ። ፍትሒ ንዝደሊ ኣይተሰድዮ። ዓደይ ካብ ወለድኪ ንመን ክትብዮ? ዓደይ ሸዊት ለምለም። ዓደየ ዓደየ ዓደይ ሸዊት ለምለም፣ ግዜ ኮይኑ እምበሪ ንሳዱ ትጥለም። ዓደይ ሸዊት ለምለም። ዓደየ ዓደየ ዓደይ ሸዊት ለምለም፣ ግዜ ኮይኑ እምበሪ ንሳዱ ትጥለም። ዓደይ ሸዊት ለምለም። ዓደየ ዓደየ ዓደይ ሸዊት ለምለም፣ ግዜ ኮይኑ እምበሪ ንሳዱ ትጥለም። ዓደይ ሸዊት ለምለም። ዓደየ ዓደየ ዓደይ ሸዊት ለምለም፣ ግዜ ኮይኑ እምበሪ ንሳዱ ትጥለም። ዓደይ ሸዊት ለምለም። ስራሕ ንዝደሊ ፈስርሑ ሃብዮ፣ ስራሕ ንዝደሊ።